ኣብ ካልኣይ ኲናት ዓለም ናይ ኣይሁድ ተኸተልቲ ካብቶም ወታደራት ተሓቢኦም ኣብ ዝነበሩሉ ግዜ እዩ። ማክስ እውን ኣይሁድ ስለ ዝነበረ ካብ ኣዲኡ ተፈልዩ ኣብ ናይ ሃንስ ገዛ ተሓቢኡ ይነብር ነይሩ። ሊዝል ድማ ቤተሰባ ኩሎም ሞይቶም ምስ ኣዲኣ ብቻ ትነብር ነይራ። ይኹን እምበር ኣዲኣ እውን በቶም ወታደራት ክትእለሽ ምስ ጀመረት ንሊዝል ናብ ሃንስ ቤተሰብ ሒዛታ ትኸይድ። ካብ ሽዑ ንደሓር ሊዝ ምስቶም ዘይትፈልጦም ገዛ ምንባር ትጅምር። ምስ ማክስ ዝተፋለጠሉ ግዜ እውን ሽዑ እዩ ነይሩ። ፊልምና ዝጅምር ኣብ ሚያዝያ 1938 እዩ ነይሩ። ሊዝ መሚንገር ካብቲ ናይ ሞት ሓደጋ ንምምላጥ ምስ ኣዲኣን ሓዋን ኮይና ብባቡር ትጓዓዝ ኣላ። ኣብ ፍርቂ መንገዲ ምስ በጽሑ ሊዝ ካብ ናይ ሓዋ ኣፍንጫ ደም እናፈሰሰ ትርኢ። እቲ ሕማም ከቢድ ስለ ዝነበረ ሓዋ ብዙሕ ከይጸንሐ ይመውት። ሊዝ እውን ናይ ቀረባ ሰብ ክትመውት ክትርኢ እንከላ ናይ መጀመርያ ግዜኣ እዩ ነይሩ። ድሕሪ ናይ ሓዋ ሞት ኣዲኣ ንሊዝ ጓላ ክተዕብያ ስለ ዘይከኣለት ናብ ሓደ ከዕብይዋ ዝኽእሉ ጀርመናውያን ቤተሰብ ትልእኻ። ንሊዝ ኣዲኣ እታ ሓንቲ ዝተረፈታ ጓላ ጨኪና ንሰብ ክትህባ ኣይደለየትን ነይራ። ግን ናይ ፖለቲካ ሰብ ስለ ዝነበረት በቶም ወታደራት ትእለሸላ እያ። ሊዝ ምስኣ ክትነብር እንተኾይና ኸዓ ንሊዝ ሓደጋ እዩ ክኸውን። ሽዑ እቶም ዝተቐበልዋ ቤተሰብ መጀመርያ ምስ ረኸብዋ ዓርሶም የፋልጥዋ። እቲ ሰብኣይ ሃንስ፣ እታ ሰበይቲ ድማ ሮዛ ይበሃሉ። ማማን ባባን ኢላ ንክትጽውዖም ምስ ነገርዋ ናብ ክፍላ ይወስድዋ። ኣብ መጀመርያ ሊዝ ሓፋር ስለ ዝነበረት ምንም ኣይትዛረብን ነይራ። ኣብቲ ንእስነት ዕድሚኣ ካብ ቤተሰባ ተፈልያ ክትነብር ምኽኣላ ብቸኛ ከም ዝኾነት ክስምዓ ይገብራ ነይሩ። ብጽባሒቲ ንግሆ ግና እቲ ጎረቤቶም ዝነብር ቆልዓ ናብቲ ሊዝ ትነብረሉ ገዛ ይመጽእ። ናይቲ ቆልዓ ሽሙ ሩዲ ኮይኑ ምስ ሊዝ ብሓደ ናብ ትምህርቲ ንክኸዱ እውን የፍቅዶም። ንሊዝ መዕበይት ኣዲኣ እሺ ኢላ ትፈቕደሉ እሞ ክልቲኦም ብሓደ ምኻድ ይጅምሩ። መጀመርያ መዓልቶም ወላ ይኹን ኣዕርኽቲ ክኾኑ ይቀራረቡ። ድሓር ናብ ክላስ ምስ ኣተዉ እታ መምህር ንሊዝ ጸዊዓ ኣብቲ ቦርድ ሽማ ንኽትጽሕፍ ትነግራ። ሊዝ ግና ናብ ትምህርቲ ክትከይድ ናይ መጀመርያ መዓልታ ስለ ዝነበረ ስማ ከመይ ከም ዝጸሓፍ ኣይትፈልጥን እያ። ሰለስተ ናይ ኤክስ ምልክት ኣብቲ ቦርድ ብቻ ትጽሕፍ። ሽዑ ኩሎም እቶም ተምሃሮ ክስሕቕዋ ይጅምሩ። ናብ ደገ ምስ ወጸት እውን ምንም ዘይትፈልጥ ሰነፍ እናበሉ ብጀርመንኛ ይቕልዱላ። ሊዝ ሱቕ ኢላ ርእሳ ኣድኒና ክትሰምዖ ምስ ጸንሐት ኣብ መወዳእታ ትዕግስታ ትውድእ። ነቲ ሓደ ቀሪቡ ዝጻረፋ ዝነበረ ወዲ ስሒባ እውን ኣብ ገጹ ብቦክስ ትወቕዖ። ኣብቲ ሰዓት ኩሉ ሰብ ፈሪሑ ብርሑቕ ክሪኣ እንከሎ ሩዲ ግና ብጥንካረኣ ተገሪሙ ዝበለጸ ንኽፈትዋ ይገብሮ። ደሓር ናብ ገዛ ብሓደ እናተመለሱ እንከለዉ ሊዝ ሩዲ ብደንቢ ክቀራረቡ ከም ዘይብሎም ትነግሮ። ምኽንያቱ ኣብ ቀረባ መዓልቲ ካብቲ መንደር ወጺኣ ናብ ቤተሰባ ምኻዳ ስለ ዘይተርፍ ዕርክነቶም ከም ዘይቕጽል ፍሉጥ እዩ ነይሩ። ሩዲ ግና እቲ ዝበለቶ ነገር ብዙሕ ከይተቐበሎ ሱቕ ኢሉ ናብ ገዝኡ ይኸይድ። ኣብቲ ምሸት ሃንስ ኣብ ናይ ሊዝ ክፍሊ ኮይኑ ክትድቅስ ምስ ገበራ ኣብ ኢዳ ሓደ መጽሓፍ ሒዛ ይርኢ። እቲ መጽሓፍ ኣብ ናይ ሓዋ ቀብሪ ዝረኸበቶ መጽሓፍ እዩ። ሃንስ ካበይ ከም ዘምጸአቶ ንሊዝ ክሓታ እንከሎ ሊዝ ሓስያ ናይ ሓዋ ከም ዝነበረ ትምልሰሉ። ሃንስ ግና ብዛዕባ እቲ ሓሶት ብዙሕ ከይተገደሰ ንሳ ምንባብ ስለ ዘይትኽእል ንሱ ከም ዘንብበላ ቃል ይኣትወላ። ብኻሊእ ገጽ ድማ ካብቶም ቤተሰብ ወጻኢ ማክስ ዝተባህለ ወጣት ምስ ኣዲኡ ይነብር ነይሩ። ክልቲኦም ናይ ኣይሁድ እምነት ተኸተልቲ ስለ ዝነበሩ እቲ ግዜ ኸዓ ኣይሁድ ዝሕፈስሉ ግዜ ስለ ዝነበረ ንክልቲኦም ከቢድ ይኾኖም። ሽዑ ክገብርዎ ዝኽእሉ ዝነበሮ መማረጺ ካብቲ ቦታ ወጺኻ ምምላጥ እዩ ነይሩ። ግን ከምልጥ ዝኽእል ሓደ ሰብ እምበር ክልቲኦም ኣይነበሩን። ኣብቲ ሰዓት ኣዲኡ ማክስ እንተኸደ ይሐይሽ ኢላ ማክስ ካብ ገዛ ወጺኡ የምልጥ። ካብታ መዓልቲ ንደሓር ከዓ ማክስ ኣዲኡ ርእይዋ ኣይፈልጥን። ኩሉ ግዜ እታ ምሸት ናብ ኣእምሮኡ እናመጸት እያ ተሳቕዮ። ሊዝ ናብ ጀርመን ካብ ትመጽእ ኣትሒዛ እቲ ናይ ሂትለር ድጋፍ ምንቅስቓስ ክትሳተፍ ትግደድ ነይራ። ሓደ ምሸት ከምቲ ልሙድ ምስ ሩዲ ከይዶም ናብቲ ሰልፊ ክኸዱ እንከለዉ ብዙሓት መጽሓፍቲ እናተቓጸሉ ይረኽቡ። ንሶም እውን ከም ሰቦም መጽሓፍ ከቃጽሉ ስለ ዘለዎም ዝነበሮም መጽሓፍ ናብቲ ሓዊ ይውርውርዎ። ሃንስ ንሊዝ ብዙሓት መጽሓፍቲ እናንበበ የምህራ ስለ ዝነበረ ሊዝ ምስ መጽሓፍ ፍሉይ ፍቕሪ ኣለዋ። ሕዚ ግና እቶም መጽሓፍቲ እናተቓጸሉ ክትርኢ እንከላ ውሽጣ እናተናደደት ገጻ ግና ምንም ከም ዘይመሰላ ክተምስል ትሞክር። እቲ ፕሮግራም ተወዲኡ ኩሉ ነናብ ገዝኡ ምስ ከደ ሊዝ ቀስ ኢላ ተሓቢኣ ናብኡ ትምለስ። ኣብቲ ሓዊ ምናልባት ዘይተቓጸለ መጽሓፍ እንተልዩ ንምርኣይ ኢላ እያ መጺኣ ነይራ። ኣጋጣሚ እውን ሓንቲ መጽሓፍ ትረክብ እሞ ሓቢኣ ናብ ጃኬታ ተእትዋ። ግን ሃንደበት እቲ መጽሓፍ ክተልዕሎ እንከላ ሓንቲ ሰበይቲ ኣብ መኪና ኮይና ትሪኣ። ምንም ከይተዛረበታ ኣብ መኪና ውሽጢ እንከላ ግና ሓሊፋታ ትኸይድ። ሊዝ እታ ዝረኣየታ ሰበይቲ መን ከም ዝኾነት ኣይትፈልጥን እያ። ብዙሕ ከይተገደሰት እውን ቀጥ ኢላ ናብ ገዛ ትምለስ። ኣብቲ ምሸት ከምቲ ልሙድ ሃንስ ንሊዝ መጽሓፍ ምንባብ እናምሃራ እንከሎ እቲ በሪ ክኹሕኳሕ ድምጺ ይሰምዑ። ሃንስ ኸይዱ እቲ በሪ ክኸፍቶ እንከሎ ማክስ ኣብ በሪ ኮይኑ ተጎዲኡ ይሪኦ። ቀስ ኢሉ እውን ናብ ውሽጢ ምስ ኣተወ ዓርሱ ምቁጽጻር ኣብይዎ ናብ መሬት ይወድቕ። ብዙሕ ከይደንጎየት ሮዛ ናብቲ ክፍሊ ክትመጽእ እንከላ ማክስ ኣብ መሬት ወዲቑ ትሪኦ። ነቲ ማዕጾ ብፍጥነት ዓጽያ ተሸኪሞም ናብ ዓራት ይወስድዎ። እቲ ዓራት ኣብ ናይ ሊዝ ክፍሊ ዝነበረ ትርፊ ዓራት እዩ ነይሩ። ክሳብ ዝሓዊ እውን ኣብኡ ንኽጸንሕ ይውስኑ። ሽዑ ማክስ ምስ ደቀሰ፣ ሃንስ ንሊዝ እንታይ ይፍጠር ከም ዘሎ ይነግራ። ኣይሁድ ኣብ ደገ እንተተረኺቦም ይቕተሉ ከም ዘለዉ ምስ ነገራ፣ ማክስ እውን ካብኡ ንምምላጥ ኣብቲ ገዛ ክቕኒ ከም ዝኾነ የረድኣ። ግን ብዛዕባ እዚ ማንም ክሰምዕ ስለ ዘይብሉ ብምስጢር ክትሕዞ ኣለዋ። ንማንም ከይትናገር ከዓ ቃል የእትዋ። ኣብቶም ዝቕጽሉ መዓልታት ማክስ ካብ ምድቃሱ ክሳብ ዝነቅሕ በብተራ እናኸዱ ኩሎም ይከታተልዎ። ደሓር ምስ ነቕሐ ከዓ ምስ ሊዝ ኣብ ሓደ ክፍሊ ይነብሩ ስለ ዝነበሩ ብደንቢ እናተቐራረቡ ይመጹ። እቲ ቀንዲ ክቀራረቡ ዝገበሮም ነገር ክልቲኦም ንሂትለር ዝነበሮም ጽልኢት እዩ ነይሩ። ማክስ ሂትለር ኣብ ልዕሊ እቶም ኣይሁድ ህዝቢ ዘብጽሖ ነበረ ጨፍጫፍ እናዘከረ፣ ሊዝ ድማ ካብ ቤተሰባ ንምፍላያ ምኽንያት ከም ዝኾነ እናሓሰበት ክልቲኦም ክስማዕምዑ ይገብሮም። ንሊዝ መዕበይት ኣዲኣ ሮዛ ናይ ላውንድሪ ስራሕ እያ ትሰርሕ። በዚ ምኽንያት ከዓ ሓደ መዓልቲ ዝተወሰኑ ዝተሓጸቡ ክዳውንቲ ሂባ ንሊዝ ትልእኻ። ሊዝ እውን ከምቲ ዝተለኣኸቶ እቶም ክዳውንቲ ሒዛ ናብቲ ዝተባህለቶ ቦታ ትኸይድ። እቲ ገዛ ናይቲ ኣመሓዳሪ ገዛ እዩ ነይሩ። ኣብኡ ምስ በጽሐት ከዓ ናይቲ ኣመሓዳሪ ሰበይቱ ንኤልሳ ትረኽባ። ኤልሳ ማለት እታ ሓደ መዓልቲ ሊዝ ዝተቓጸለ መጽሓፍ እንተልዕል ዝረኣየታ ሰበይቲ እያ ነይራ። ሊዝ በቲ ዝገበረቶ ነገር ፈሪሓ ዋላ እንተነበረት፣ ኤልሳ ግና ዝበለጸ ንሊዝ ንኽትፈትዋ ይገብራ። ሒዛታ ናብ ሓደ ክፍሊ እውን ትኸይድ። እቲ ክፍሊ ብመጽሓፍቲ ዝተመልአ ላይብረሪ እዩ ነይሩ። ሊዝ ቅድሚ ምኻዳ ከዓ ካሊእ መዓልቲ ኣብ ደስ ዝበላ ግዜ መጽያ መጽሓፍ ክተንብብ ከም እትኽእል ትነግራ። ካብ ሽዑ ሊዝ ብተኸታታሊ ዝተሓጸቡ ክዳውንቲ እናሓዘት ናብቲ ገዛ ምምላስ ትጅምር። ኣብቲ ላይብረሪ ኮይና እውን ምስ ኤልሳ መጽሓፍቲ ተንብብ እንከላ ናይታ ሰበይቲ ኣመሓዳሪ ህይወት ክንደይ ናይ መሕዘኒ ከም ዝኾነ ትርኢ። ድሕሪ መዓልታት ሊዝ ኣብ ኩሎም መጽሓፍቲ ዮሃን ዝብል ስም ተጻሒፉ ከም ዘሎ ተስተውዕል። ናይ መን ስም ከም ዝኾነ እውን ንኤልሳ ትሓታ እሞ ኤልሳ ድማ ቅድሚ ሕዚ ዮሃን ዝበሃል ቆልዓ ከም ዝነበራ ትምልሰላ። እቶም መጽሓፍቲ እውን ኩሎም ናቱ እዮም ነይሮም። ሽዑ ሊዝ ኤልሳ ንወዳ ክንደየናይ ከም ትፈትዎ ሪኣ ብጣዕሚ ትሓዝን። ኣብ ናይ ሊዝ ቤተሰብ ከዓ ማክስ እናሓሸወ ክመጽእ እንከሎ ኣብ ዓራት ደቂስካ ምውዓል እናደበሮ ይመጽእ። ካብ ናይ ሊዝ ክፍሊ ወፂኡ እውን ክፍሉ ኣብ ትሕቲ መሬት ኣብ ዝርከብ ኣቑሑት መቐመጢ ክፍሊ ይቕይር። እቲ ክፍሊ ንእሽተይ ስፍሕ ስለ ዝብል ብዙሕ መንቀሳቐሲ ክህልዎ መታን ኢሉ እዩ ከምኡ ገይሩ። ሊዝ ግና ማክስ ገዲፍዋ ይኸይድ ከም ዘሎ ስለ ዝተሰምዓ ቁሩብ ይድብራ። ማክስ ግን ኩሉ ግዜ እንተደልያቶ ናብኡ መጺኣ ክተዋግዖ ከም ትኽእል ነጊርዋ ናብ ምንም ከም ዘይኸይድ የረጋግጸላ። ካብ ሽዑ ንደሓር ሊዝ ናብ ናቱ ክፍሊ እናመጸት ብሓደ ግዜ ከሕልፉ ይጅምሩ። ብዛዕባ እቶም ኣብ ናይ ኣመሓዳሪ ገዛ ዘንበበቶም መጻሕፍቲ ትነግሮ። ሓደ ሓደ መዓልቲ ከዓ ማክስ እቲ ብደገ ዘሎ ዓለም እንታይ ከም ዝመስል ይሓታ። ሽዑ ሊዝ እቲ ናይ ደገ ታሪክ ክትነግሮ እንከላ ቃላት ኣጠቓቕማ ክእለታ እናዓበየ ይመጽእ። ድሕሪ ብዙሕ መዓልታት እቲ ኣመሓዳሪ ሊዝ ምስ ኤልሳ ኮይና መጽሓፍቲ ከም ተንብብ ይፈልጥ። ከምኡ ክገብራ እውን ፍቓደኛ ስለ ዘይነበረ ንሊዝ ካብ ገዝኡ የባርራ። ካብኡ ሓሊፉ ሮዛ እኳ ክዳውንቶም ካብ ምሕጻብ የባርራ። ሓደ ምሸት ሊዝ ንማክስ ሓደ ውህብቶ ሒዛሉ ትመጽእ። ናይ ዜና ጋዜጣ እዩ ነይሩ። ማክስ ብዛዕባ እቲ ኣብ ደገ ዝፍጠር ዘሎ ነገር ክፈልጥ ብጣዕሚ እዩ ዝደሊ ነይሩ። በቲ ጋዜጣ ገይሩ እውን ዝተወሰነ ነገር ይፈልጥ። በረድ ዝወቕዓሉ ግዜ ስለ ዝነበረ ከዓ እቶም ቤተሰብ ተኣኪቦም በቲ በረድ ክጻወቱ ይጅምሩ። ግን ማክስ ናብ ደገ ክወጽእ ከዓ ስለ ዘይኽእል በረድ ተሸኪሞም ናብ ናይ ማክስ ክፍሊ ይመጹ እሞ ኣብኡ ኮይኖም ኩሎም ይጻወቱ። ሊዝ በዚ ብጣዕሚ ደስ ኢልዋ ኣብ ህይወታ ካብ ዘሕለፈቶም በዓላት እዚ እቲ ዝበለጸ ከም ዝኾነ ትዛረብ። ብድሕሪ እዚ ማክስ ብተርኡ ንሊዝ ሓደ ውህብቶ ዝህበሉ ግዜ እዩ ነይሩ። ካብ ብዙሓት ወረቓቕቲ ዝተሰርሐ መጽሓፍ እዩ ነይሩ፣ ግን ኣብ ውሽጡ ምንም ጽሑፍ የብሉን። ሊዝ ኣብኡ ደስ ዝበላ ነገር ክትጽሕፍን ናይ ባዕላ መጽሓፍ እውን ንኽኮነላን ይነግራ። ብጽባሒቱ ማክስ ካብ ምድቃሱ ክነቅሕ እንከሎ ብሓያል ዝሕል ሓሚሙ እዩ ነይሩ። እቶም ቤተሰብ ኣብቲ ዝሓለፈ መዓልቲ ብበረድ ኣብ ናይ ማክስ ክፍሊ ክጻወቱ እንከለዉ ብኡ እዩ ሓሚሙ ደቂሱ ዘሎ። ሊዝ ከዓ እዚ ምስ ረኣየት ናታ ጥፍኣት መሲሉ ይስምዓ እሞ ኩሉ ግዜ ክሳብ ዝሓዊ ክትከታተሎ ትጅምር። ኣብ ጥቕኡ ኮፍ ኢላ እውን መጽሓፍ ተንብበሉ። ሓደ መዓልቲ ሊዝ እቶም ዝነበርዋ መጽሓፍቲ ኩሎም ኣንቢባ ትውድኦም። ሕዚ ንማክስ ተንብበሉ ትኽእል መጽሓፍ የብላን። ሽዑ ሓደ ሓሳብ ይመጸላ እሞ ናብቲ ናይ ኣመሓዳሪ ገዛ ከይዳ ካብቲ ላይብረሪ መጽሓፍ ክትሰርቕ ትሓስብ። ማንም ሰብ ክሪኣ ስለ ዘይብሉ ከዓ በቲ ናይ ቅድሚት በሪ ክትኣቲ ትኽእልን እያ። ተሓቢኣ በቲ ናይ ድሕሪት መስኮት ትኣቲ። ኣብቲ ላይብረሪ ምስ በጽሐት ዝደለየቶ መጽሓፍ ኣልዒላ ተመሊሳ ጎያ ትወጽእ። ከምዚ ክትገብር እንከላ ማንም ዝረኣያ ሰብ ኣይነበረን። ሕዚ ኮንፊደንሳ እውን ስለ ዝወሰኸ ተመሊሳ ከይዳ ካሊእ መጽሓፍ ክትሰርቕ ትውስን። ሓደ መዓልቲ ሊዝ ከምቲ ልሙድ መጽሓፍ ሰሪቓ ክትወጽእ ክትብል ሩዲ ኣብ በሪ ጸኒሑ ይረኽባ። እንታይ ትገብር ከም ዝነበረት ክትነግሮ እውን ደጋጊሙ ይልምና። ሊዝ እውን ድሕሪ ብዙሕ ልመና መጽሓፍቲ ትወስድ ከም ዝነበረትን ምስ ኣንበበቶም ግና ከም ትምልሶምን ትነግሮ። ሩዲ ግና በዚ ተፋትሓን። ሕዚ እውን ዘይነገረቶ ነገር እንተልዩ ንኽትነግሮ ይጭቕጭቓ። ሽዑ ሊስ እንታይ ይሓስብ ከም ዘሎ ክትጠራጠር ትጅምር። ካብ ጅቡኡ ኣውፂኡ ሓደ መፅሓፍ ኣውፂኡ ምስ ረኣያ ብዛዕባ ማክስ ደፊሩ ይሓታ። ሊዝ ኣብቲ ማክስ ዝሃባ ደፍተር ብዛዕባ ማክስ ጽሒፋ ነይራ እያ። ሩዲ እውን እቲ ደፍተር ረኺቡ ምስ ኣንበቦ ብዛዕባ ማክስ ይፈልጥ። ሽዑ ሊስ ሩዲ ከም ዝፈልጥ ምስ ሰምዐት ብጣዕሚ እያ ደንጊጻ። ኣቦኣ ንማንም ከይትናገር ኢሉ ጠንቂቕዋ ነይሩ እዩ። ሕዚ እውን ንሳ ንሩዲ ንማንም ሰብ ከይናገር ትልምኖ። ሩዲ ምንም ነገር ከም ዘይዛረብ ቃል ይኣትወላ። ግን ኣብቲ ሰዓት ንሶም ከዋግዑ እንከለዉ እቲ ርጉም ወዲ ክላሶም ፍራንስ ብድሕሪት ኮይኑ እናሰምዖም ነይሩ እዩ። ፍራንስ እቲ ናይ ሊዝ ምስጢር እንታይ ከም ዝኾነ ደጋጊሙ ንሩዲ ይሓቶ። ሩዲ ግና ክነግሮ ፈቓደኛ ኣይነበረን። እኳ ደኣስ ፍራንስ ካብቲ ደፍተር ኣንቢቡ ከይፈልጥ ኢሉ እቲ ናይ ሊዝ ደፍተር ናብቲ ቃላይ ይሽንድዎ። እቲ ምስጢር ወፂኡ ማክስ ካብ ዝተሓዝ እቲ ደፍተር እንተጠፍአ ይሕሽ ኢሉ ስለ ዝሓሰበ እዩ ነይሩ። ድሓር ግና ፍራንስ ገዲፍዎም ምስ ከደ ሩዲ ናብቲ ቃላይ ኣትዩ እቲ ደፍተር ሒዙላ ይወፅእ። ሊስ ሩዲ ዝኹሉ መስዋእቲ ክኸፍለላ ክትርኢ እንከላ ናይ ብሓቂ ብናይ ቤተሰባ ምስጢር ክትኣምኖ ከም ትኽእል ትርዳእ። ሓደ መዓልቲ ማክስ ሓሚሙ ኣብ ታሕተዋይ ክፍሊ ደቂሱ እንከሎ ሓደ ፖሊስ መፂኡ እቲ ገዛ ክፍትሾ ከም ዝኾነ ይነግሮም። ሽዑ ኩሎም ተጓይዮም ንማክስ ክሓብእዎ ይውስኑ። ምኽንያቱ ማክስ ኣይሁድ እዩ። እቲ ፖሊስ ኣብቲ ገዛ ዝተሓብአ ኣይሁድ ከም ዘሎ እንተፈሊጡ ከዓ ንኩሎም ችግር ክኸውን እዩ። ኣጋጣሚ ኮይኑ ግና እቲ ፖሊስ ዝመፀ ኣይሁድ ክእልሽ ዘይኮነስ ዝተሓብአ ቦምብ እንተልዩ ንምርኣይ እዩ ነይሩ። ምንም ከይረኸበ እውን ካብቲ ገዛ ይወፅእ። ሓደ መዓልቲ ሃንስ ኣብ ስራሕ እንከሎ እቶም ጎረባብቱ ኣይሁድ ኢኹም ተባሂሎም ተጠርጢሮም ክውሰዱ ይርኢ። ሃንስ ጽቡቕ ልቢ ዘለዎ ሰብኣይ ስለ ዝነበረ ናብቲ ፖሊስ ቀሪቡ እቶም ሰባት ኣይሁድ ከም ዘይኮኑ ይምስክረሎም። እቲ ዝውሰድ ዘሎ ሰብኣይ እውን ናይ ሃንስ ዘረባ ንኽሰምዑ እናደጋገመ ይልምኖም። ካብኡ ሓሊፉ ወዱ እኳ ምስቶም ናይ ጀርመን ወታደራት ኮይኑ ኣብ ኩናት ይቃለስ እዩ ዘሎ። እቶም ፖላዊስ ግና ናቱ ጥርዓን ከይሰምዑ ሱቕ ኢሎም ይወስድዎ። ሃንስ እውን ክከላኸለሉ ስለ ዝሞከረ ከም ተሓባባሪ ስሙ መዝጊቦምዎ ይኸዱ። ሽሙ ብቻ መዝጊቦምዎ ክኸዱ እንከለዉ ሃንስ ስሕተት ከም ዝሰርሐ የረድኦ። ነቲ ጎረቤቱ ክከላኸል ኢሉ ንባዕሉ እውን ኢና ሓደጋ ኣትዩ። ሕዚ ኣብ ዝኾነ ሰዓት እቶም ፖላዊስ ናብ ገዝኡ ክመፁ ከም ዝኽእሉ ይግምት። ግን ምምፅኦም እቲ ችግር ንዕኡ ዘይኮነስ ንማክስ እውን እዩ ነይሩ። ሃንስ ናብ ገዛ ምስ ከደ እቲ ዝገበሮ ነገር ነቶም ቤተሰብ ይነግሮም። ማክስ እውን እዚ ምስ ሰምዐ እንታይ ክገብር ከም ዘለዎ ይውስን። ንናይ ባዕሉን ናይቶም ቤተሰብን ድሕነት ንምሕላው ካብቲ ገዛ ክወፅእ ኣለዎ። ብድሕሪ እዚ ማክስ ንሊዝ ይሰናበታ እሞ ኩሉ ግዜ ክተንብብ እንከላ ንኽትዝክሮ ይነግራ። ብዙሕ ከይጸንሐ ሩዲ እቲ ንእሽተይ ቆልዓ ወታደር ክትከውን ተባሂሉ ይውሰድ። ኣብቲ መዓልቲ ሃንስ እውን ሓደ ናይ ወረቐት መልእኽቲ ይመጾ እሞ ከፊቱ ከንብቦ እንከሎ ናብ ውትድርና ክኸይድ ከም ዝተሓረየ ይፈልጥ። ዕድሚኡ ዓብዪ ወላ እንተነበረ ግን ንሃገሩ ክቃለስ ከም ዘለዎ ይነግርዎ። ኣብ ሰዓት ሊዝ ደሪቓ ትተርፍ። ኩሎም ትፈትዎም ሰባት በብሓደ ገዲፎማ ክኸዱ እንከለዉ በይና ዝኾነት መሲሉ ይስምዓ። ብዙሕ ከይጸንሐ ሃንስ ኣብቲ ናይ ጦር ሜዳ ጉድኣት በጺሕዎ ናብ ገዝኡ ይምለስ። እቶም ቤተሰብ እውን ከም ቀደሞም ናብ ዝነበርዎ ይምለሱ። ድሓር ድሕሪ ድራር ኣብ ጠረጴዛ እንከለዉ ሊዝ ማክስ ካብ ዝኸይድ ንድሓር ብጣዕሚ ከም ዝደበራ ትነግሮ። ሃንስ ድማ ከረጋግዓ እናሞከረ ተቐይራ ዓባይ ኮይና ከም ዝጸንሐቶ ይነግራ። ብድሕሪኡ ሊዝ መሊሳ እቲ ናይ ህይወታ ታሪኽ ኣብ ወረቐት ክትጽሕፎ ትጅምር። ግን ጽሒፋ ከይወደአት እታ ዝነብሩላ ከተማ በቶም ጸላእቲ ሓይልታት ክትጥቃዕ ትጅምር። ዓበይቲ ቦምብታት ኣብ መንበሪ ገዛታት ይዓርፉ። ኣብቲ መንደር እቶም ናይ ሊዝ መዕበይቲ ወለዲ ሓዊሱ ዳርጋ ኩሎም ይሞቱ። ካብኣቶም ብህይወት ዝተረፈት ሊዝ ብቻ እያ ነይራ። ንሳ እውን ኣብ ታሕተዋይ ክፍሊ ኮይና እናጸሓፈት ስለ ዝነበረት እያ ብህይወት ክትተርፍ ክኢላ። ንሳ ምስ ወፀት ካብቲ ጎረቤቶም ንሩዲ ተሸኪሞም እናወፁ እውን ትርኢ። ሊዝ እናጎየየት ናብ ጎኑ ክትከይድ እንከላ ሩዲ ኣብ ኣፍ ሞት ኮይኑ ከም ዝፈትዋ ይነግራ። ሊዝ ንኸይመውት ደጋጊማ እናለመነቶ ኣብ ኣፉ ትስዕሞ። ሩዲ ግና ሞይቱ እዩ ነይሩ። ድሕሪ 2 ዓመት ሊዝ ኣብቲ ናይ ስፌት ስራሓ እንከላ ማክስ ናብቲ ስራሓ ይኣቲ። ሊዝ መጀመርያ ምስ ረኣየቶ ብሓጎስ ትነብዕ። ብህይወት ይህሉ ኢላ እኳ ኣይሓሰበትን ነይራ። ሕዚ ብህይወት ምስ ረኣየቶ ግና ደስ ኢልዋ ከይዳ ትሓቆፎ። ካብ ሽዑ ናይ ሊዝ ታሪኽ እውን ክሳብ ሞት ይቕጽል። ክሳብ 90 ዓመት ትገብር ሓሪፍ ዝበሃል ህይወት ትነብር እሞ ኣብ መወዳእታ ትመውት።